كتحس مساخة تحسي أبز خرن تغمد كي أخلني كي خيد كي سكن معدو نابتي خبري بوتا زدال خايو نابتي خبري بوتا زدال خايو كتحس مساخة تحسي أبز خرن تغمد كي أخلني كي خيد كي سكن معدو نابتي خبري بوتا زدال خايو نابتي خبري بوتا زدال خايو دد حريخا كي سحابني بجمال فقر خاص سحابني دد حريخا كي سحابني بجمال فقر خاص سحابني تدخم بقال غيركا أبدعكايو ندخامو حيلي هبكا دوا بالكايو كما يزبل حجز كايو كما يزبل حجز كايو كما يزبل حجز كايو كما يزبل حجز كايو دد حريخا كي سحابني بجمد فقر خاص سحابني دد حريخا كي سحابني بجمد فقر خاص سحابني أداوينا باخا يالعلان بزي باخا حنتكواي قبرين نابز خدو زبالك توسدني فاتي لخو قويتاك تمرحني فاتي لخو قويتاك تمرحني أداوينا باخا يالعلان بزي باخا حنتكواي قبرين نابز خدو زبالك توسدني فاتي لخو قويتاك تمرحني فاتي لخو قويتاك تمرحني دد حريخا كي سحابني بجمد فقر خاص سحابني دد حريخا كي سحابني بجمد فقر خاص سحابني ردائي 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 خا ردائي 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 خا ردائي حجزي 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 خا حجزي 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 خا حجزي زناني تفتو مدباسي تفتو تنين عي تفتو مفواسي تفتو للبوم تسبري بزنان سرح كان نحزونات دماء بتزننا عناتك
بنمو كما خا إزدال يخا بنمو كما خا نزحات تخا بنمو كما خا نزقرب خا بنمو كما خا نزتصوع خا بنمو كما خا نزدال يخا بنمو كما خا نزحات تخا بنمو كما خا نزقرب خا بنمو كما خا نزتصوع خا بنمو كما خا نزحات تخا بنمو كما خا نزقرب خا كبران تخطاتلت مدب هوب channel ቋንቋ ትግርኛ كم تبزحالفه زرأنايو تنبيت دانيال معرف شمونته لومون ناتو مقصلتا كنرئينا قدمي جن صلوت حبيرنا نصلمو نابت زقصل مدبنا خناتو إنا نصلي أب سمايات زلخا ቅዱስን ዘልዓለማዊን ዝኾንካ እግዚአብሔር አቦ እነሆ እንደገና ሰናይ ፍቃድካ ኮይኑልና ምሕረትካውን በዚሕልና ክንራኸብ ቃልካ ክነጽንዕ ምሳኻ ክንዘራረብ ዕድልን ጊዜን ሂብካና ኣለኻሞ ነመስግነካ ፈቃር አቦ በመንፈስካ ክትመርሐናን ክትመልአናን كتزاربنان كتطمقنان دما نمحصنكا مساناخون قالكا مغبنا سلاتي فكارن لواهن زخونه شمكايلكا صلوتنا كل سمع امين كنتي بزحاله فندري خلنا تنبي دانيال معراف شمونته مبغسي حساب غيرنا زرأنا يوم حسابات نيرومنا مس دانيال معراف كلته معراف شمونته بخمي الزامد بزيادة دما مس معراف شوعته الزامد كوينو حسابو نابي قد صبيلي يزخيد زبل نتزرعنا يقرب مدقام زاكل حلف إلى قال حسابات كدقم كفتنية اتي أبدانيال شمونتا زلو رأي كمتي أبدانيال معراف كلتن معراف شوعتن زلو أم معراف كلتا خنرئن كلنا ورقي بابيلون إلو يجمر قوم النابلة خصابتي لملم مريتن حسينن متحواس أما ودأت ما إيد كيتن كفا كابكرن أنكراريات ورد أمني ناتي مثلي سب دا نقصنا بكذا ناطر زحالم وحلمي أقرو كم زوقعن كابو كله كم زفرسن رئينا نيرنا أما عرف شو عتا دما
نبي دانيال أبزرآيو رأي أتم 4 منقستات حدا دحر حدا خميلهم كم زماتو بانسسا مرور كمي كم استقلتون رئينا نيرنا نسوم دما أنبسا دبي نبري كابوخ عندنا التفرحن التسكحن فليت زفترتا نبي دانيال شمز سأنا الله كفئتي أراويت كم زنبرت نايزا أراويت زيا فلي زبلاد ما أبرئسا 10 أقرنتي كم زنبرا كابتوم 10 أقرنت دما عندنا حنت نيشتو قرني أفزل لوا عين زلوا كل كم تبلمو كل مبال تراي زي كونس إنا جزفت كيدا ناتهم 3 أبو زنبارو نتنسى التسقمو حساب نتحيزاتو زمتت امنت زتقاومو 3 منقو يساخم زوجدتمو نسا نحاده شحن 260 عامتات كميلا خمس صنحت اتجيزيت دما جيزيت صلمات تباهيلو كريستيانات بكريستوس امنو نتنسى تسقمو نتنسى زمصتو حدش امنت زي تقبلوا سدات بارباراوي قفعي استفتصملو غيزي نيرو እና ቶም እንስሳ ምልስ ይልና ክንሪኦም ኮለና ተንበሳ ፍሉይ አንበሳ ይነሩ መንፈር ንስሪ ዝነበሮ እቲ ድቢ 3 መሰንገለ ዓጽሚ ኣብ አፉ ዝሓዘ ድሕራይ ከዓ እንደገና ጠጠው በሃሉውን ዘባል ከም ዝነበረ ዘባል ምዃኑ ድማ ክልተ መንግስታት በሐንሳብ ኮይኖም ዝነበርሉ ስለዝነበረ ሜዶን ፋርስን ክኾኑ ከለው ድሕራይ ቶም ፋርሳውያን ኣብ ርእሲ ሜዶናውያን ዓብሊሎም ከም ዝተስኡ ንምግላጽ ከም ዝኾነ እቲ ትርጉም መሰንግለውን ዓጽሚ መሰንገለውን ተዛራሪብናሉ ነርና ተቐጺሉ ዝመጸ ነብሪ ድማ ነብሪ ይኹን ዳ ኣምበር ፍሊ ዘብል خلطات نيرو نسو دما انتاي 4 رأس نيرو اب رأس زخع 4 منفر عف نيرو اتي اب رأستي زلو نهري ناي نبري توسخي منفر كله كله كندي ناي زاكل كنهر كم زخال زردانا كخون تسفا جبر قدم يلنا ون غليصنا يسلازنبرنا ام معرف شعته انتاي مخانو ترجمو تزاريبنالو سلازنبرنا من السيل كانت استوهابه تمرتي مرأي كدل خوني توم 4 رأس دما 4 خاب اسكندر عبي تكيهم زمصو نغستات كم زخونو رينا نيرنا اب دانيال شمونته حفشاو تحستو تاريخ عالم توسخ زرزر حبريتا حيزو تماليسو ايو نرخبا حزي دانيال شوعتن دانيال شمونتن توراراسي تقرارابي حساب كواولا انتلوهم جن اب دانيال شمونتن نرخبو نجر توسخي زرزر حبريتا ايو اب دانيال شمونته زلو رأي كمتي اب دانيال كلته التقلصه ويدما معرف شوعته التقلصه خمس قدم الى خبلو تصنحخو كاب بابيلون زي كونس جمر كاب هاتياوي غزات ميدون فارسنيز جمر ناي دانيال شمونته فلي زبلو اب دانيال كلته كاب بابيلون جميرو اب دانيال شوعتهون كاب بابيلون جميرو اب دانيال شمونته مسنمصغن بميدون فارسن يز جمر اب دانيال شمونته زلو رأي مستي اب دانيال شوعته زلو رأي زمساسل ايو منم زطراطر ነገር የለን ምክንያቱ ዋና اب دانيال شوعته بابيلون ይሉ ይጀምር ዳምበር اب دانيال شمونته ስንመጽግን ካፕትናይ ትንቢት دانيال معرف شوعته قصيلو ዘሎ ميدون فارسن ددحري بابيلون زمص سلازخونه اب تنبيت دانيال معرف كلتون كينا مسننبب كومو سلازخونه ابزغن
ሜዶን ፋርስን ኢሉ ይጅምር ካብኡ ዝቕጽል መንግስቲ ድማ ስዒቡ ንረኽቦ እና ኣፈላላይኩም ዘለዎ ጌርና ክንወስዶ ንኽእል ኣይኮነን ኣብ ዳንኤል 8 ዘሎ ራእይ ምስ ሰማያዊ መዓልቲ ዕርቂ ዝተኣሳሰር ኮይኑ ብቐጥታ ኣብ ምጽራይ ቤተ መቕደስ ዘተኮረ ስለ ዝኾነ ቋንቋን ምስልን ድማ ይቕየር ቋንቋ ካበይ ናበይ ይቕየር ኣብቲ ቀፂልና ንሪኦ ኣብዚ ናይ ሎማዓንቲ ትምህርትና ንሪኦ ሓሳቢ ዝኸውን ብዛዕባ ሰማያዊ መዓልቲ ዕርቂ ዝብለና ዘሎ ከዓ ኣብ ምዕራፍ 8 እናኣተና ጥልቕ እናበልና ክንከይድ ከለና ንረኽቦ ሓሳብ ይኸውን ሕዝቲ ሰማያዊ መዓልቲ ዕርቂ ዝብሎ ዘሎ ግን እንታይ ማለት እዩ ኣብ ኣእምሮና ንሓዞ ከም ሕቶ ነዚ ግን ዝኸውን መልሲ ኣለና ካብ መጽሓፍ ቅዱስ ብመርትዖ ብመረዳእታ እናቲ ዕርቂ ማእሲ ተገይሩ እንታይ ክብል ይደሊ ምጽራይ ቤተ መቕደስ ምንጻ ቤተ መቕደስ ማእሲ ተፈጺሙ ወይ ተገይሩ ዝብል ነገር ኣብኡ ንሪኦ ሓሳቢ ዝኸውን ካልእ ፍሉይ ትኹረት ዳንኤል 8 ኣብ ሰማያዊ ቤተ መቕደስ ኮይኑ ኢና ንረኽቦ እቶም ዝሓለፉ ምዕራፋት ኩሎም ብዛዕባ ቤተ መቕደስ ዝዛረቡ ሓሳብ ሰማያዊ ቤተ መቕደስ ኣይንረክብን ኢና ብዛዕባ ሰማያዊ ቤተ መቕደስ ክዛረብ ዝጅምር ግን ምዕራፍ 8 ኮይኑ ንረኽቦ ስለ ዝኾነ እውን ምዕራፍ 8 ናብ ካልእ ሓሳብ ይወስደና ከም ዘሎ ግልጽ እዩ ክሳብ ምዕራፍ 7 ዘሎ መግዛእታዊ ዓለማዊ መግዛእቲ ኣብ ዓለም ዝግበሩ ዝነበሩ ምምሕዳራት ዘዘንቱ ዝዛረብ ክኸውን ከሎ ኣብ ምዕራፍ 8 ምስ በጽሐ ግና ናብ ቤተ መቕደስ እዩ ዝቕየር ዕላማ ኣለዎ ከምቲ ዝሓለፈ ዝረኣናዮ እግዚኣብሔር ምኽንያት ኣለዎ ብዛዕባ መንግስቲ ኣምላኽ ንኽንፈልጥ ቅድሚ ናብ መንግስቲ ኣምላኽ ዘሊልና ምእታውና ኣብ ምድሪ ብዛዕባ ዝግበሩ ምምሕዳራትን መንግስታዊ ኣሰራርሓታትን ፈሊጥና ንኽንጸንሕ ብዕላማ ዝተገበረ ነገር ምዃኑ ክርዳኣና ከም ዝኽእል ዘጠራጥረ ኣይኮነን ንኣብነት ኣብ ዳንኤል 7 ከም ኣብነት ተገሊጹ ኣራዊት ርኹሳት ንረክብ እዞም ኣራዊት እዚኦም እንስሳ መሮር ኢልና ንጽውዖም ኣንበሳ ድቢ ነብሪ ከምኡ እውን እተፍርህን እተሰንብድን ዳንኤል መግለጺ ክሳብ ዝስእነላ ዝተጨነቐላን ኣራዊትን ኮይኑ ንረክብ ድሓር እቲ ዳንኤል ምዕራፍ 7 ብዛዕባ እዛ ኣራዊት እዚኣ ክዛረብ ከሎ ብዛዕባ እዞም ኣራዊት እዚኦም ክዛረብ ከሎ ኣብቶም ኣራዊት ምስ መንግስትነት ተታሒዙ ኣብ መንግስትነት ብዛዕባ ዘለዎም ነገር ገሊጹ ዝሓልፍ እቶም ኣብ ዳንኤል 8 ዝተገልጹ ድማ ንጹሃት እንስሳ እዮም እዞም ንጹሃት እንስሳ እዚኦም ድቤላን ድዑልን ክኾኑ ከለዉ ነዞም እንስሳት ከም ምልክት መንግስትታት ብፍላይ ምስቲ ኣብ ዝሓለፈ ምዕራፍ ዝተጠቐመሎም ኣራዊት ብምንጽጻር ጎይታ ንኣእምሮ ኣንባቢ ምዕራፍ 8 ትንቢት ዳንኤል ናብቲ መቕደስ ዘቕንዕ ዘሎ ይመስል በዚ ከዓ ነቲ ረኣይ ብኸመይ ክንርድኦን ክንትርጉሞን ከም ንኽእል ምልክታት ይህብ ኣገልግሎት ቤተ መቕደስ ምስ ምድሓና እንታይ ይርኽብ ኣለዎ ኣብ ብሉይ ኪዳን ሰባት ክድሕኑ ግድን ናብ ኣገልግሎት ቤተ መቕደስ ክኸዱ ነይርዎም ክናዘዙ ክንስሑ ሓጢኣቶም ዘርዚሮም ተዛሪቦም ብዛዕባ ሓጢኣቶም መስዋዕቲ ሒዞም ቀሪቦም ነቲ ዘቕረብዎ መስዋዕቲ ድማ ትካህን መስዋዕትነት ኣቕሪቡ ካብ ሓጢኣቶም አንጺሁ እዩ ዝሰዶም ነይሩ እዚ ምድራዊ ኣገልግሎት እዩ ነይሩ ግን ከዓ ምስ ምድሓን ዝተተሓሓዘ
ልክዕ ከምኡ ኣብ ሰማይ ኣብ ክንዳና ክረኣየልናን ከም ማልደልናን ኣብ ቅድሚ እግዚአብሔር ኣቦ ዝቐረበ ጎይታና ኢየሱስ ክርስቶስ ንሓንሳብን ንሓዋሩን ብናይ ባዕሉ ደም ናብ ቅድስተ ቅዱሳን ዝኣተወ ክኸውን ከሎ እምበኣር ምዕራፍ 8 ዝዛረብ ዘሎ ብዕላማ ብምኽንያት ንሕና መታን ክርዳኣናን ናፍቲ መገዲ ምድሓን ናብ ቅድስተ ቅዱሳን ክንበጽሕ ናብኡ ገጽና ክንጥምት ከኽእለና ስለ ዝደለየ እዩ። ስለዚ ካብቶም እንስሳ መሮር ካብቶም ርኹሳት እንስሳ ካብኦም ኣውፅዩ ንናይ ቤተ መቕደስ ኣገልግሎት ዝውዕሉ እንስሳ ከምፅኣና ከሎ ብምኽንያት እዩ። ዳንኤል 8 ብብዙሕ መዳይ ምስ ዳንኤል 7 ዝመሳሰል እኳ እንተኾነ ኣብ ዳንኤል 7 ዘይርከብ ቴማ ምዕራፍ 8 የማዕብል። እዚ ድማ ኣብ ሰማያዊ መቕደስ ኣብ ልዕሊ ክርስቶስ ከም ሊቀ ካህናት ዝፍጸም መጥቃዕቲ እዩ። እታ ንእሽቶ ቀርኒ እተብጽሖ ጉድኣት እተብጽሖ መጥቃዕቲ እንታይ ከም ዝመስል እውን ምዕራፍ 8 ብዝያዳ የብርሃልና ብዝያዳ ድማ ንሱ ይገልጸልና። ስለዚ እዚ ኣብቲ ናይ ዝሓለፈ ምዕራፍ 8 ክንርኢ እንከለና እናረኣናዮ ዝመጻእናዮ ሓሳብ ንምድጋም ዝኣክል ዝደገምክዎ እዩ። ናይ ሎሚ ትምህርትና ኣብ ምዕራፍ 8 ኮይኑ ቅዲ ትንቢት ዳንኤል ምዕራፍ 8 እንታይ ይመስል ሓደ ድሕሪ ሓደ ምዕራፍ ቁጽሪ 1 ጀሚሩ ክሳብ ዝውድእ ኣካይድኡ እንታይ ይመስል ዝብል ነገር ኣቐዲምና ክንርኢ ኢና። ብምዃኑ እውን ካብ ፍቕዲ 1 ክሳብ 14 ብሓፈሻ ክንሪኦ ከለና ጸብጻብ ራእይ ዳንኤል ዝሓዘ ኮይኑ ኢና ንረኽቦ ጸብጻብ ዝቐረበሉ። ካብኡ ቐፂሉ ካብ 15 ክሳብ 27 ድማ ናይቲ ዝረአዮ ራእይ ጸብጻብ ዘቕረበሉ ነቲ ጸብጻብ ነቲ ራእይ ትርጉም ዝህበና ኮይኑ ኢና ንረኽቦ። ካብ 15 ክሳብ 27 ክነንብብ ከለና ነቲ ካብ 1 ክሳብ 14 ዘንበብናዮ ዳንኤል ንዝረአዮ ራእይ ትርጉሙ ኢና ንረኽበሉ። ብዝርዝር ክንሪኦ ከለና ድማ ፍቕዲ 1-2 ነቲ ራእይ ንምልላይ የገልግል። ዳንኤል ነቲ ራእይ ከላልየና ከሎ ነቲ ራእይ ክገልጸልና ከሎ ኣብ 1-2 ኮይኑ ኢና ንረኽቦ። ካብ 3 ክሳብ 4 ድማ ብዛዕባ ትድዑል ዝዛረብ ክኸውን ከሎ ካብ 5 ክሳብ 8 ዘሎ ምስ ነንብብ ብዛዕባ ትድቤላ ኮይኑ ንረኽቦ። ካብኡ ካብ 9 ክሳብ 14 ዘሎ ድማ ፍልይ ብዝበለ መልክዑ ከም ተቐድም ኢልና ተዛረብናሉ ንእሽቶ ቀርኒን እቲ ቤተ መቕደስን ዝገልጽ መግለጺ ኢና ንረክብ። እዛ ንእሽቶ ቀርኒ እዚኣ ኣብ ምዕራፍ 7 ርኢናዮ ነርና እንደገና ምዕራፍ 8 ክንሪኣ ኢና። ብንጽጽር ቅድም ኢልና ምዕራፍ 7 ክነንብብ ከለና ብዛዕባ እዛ ንእሽቶ ቀርኒ እዚኣ ኣብ ምዕራፍ 7 ኣብ ምዕራፍ 8 ትንቢት ዳንኤል ኣብ ራእይ ዮሐንስ ዘሎ ሓሳባት እናነጻጸርና ርኢና ነርና። ገና እውን ንቕድሚት እንመጸሉ ጉዳይ ዝኸውን ስለዚ ኣብ ምዕራፍ 8 እውን ዘላ ስለ ዝኾነት ኣብ ምዕራፍ 8 ግን ትተሓዝ ዘላ ምስ ቤተ መቕደስ ኣምላኽ እዩ።
ምስ ሰማያዊ ቤተ መቅደስ ኣብ ምዕራፍ 7 ተታሒዛ ንረኽባ ምስ ህዝቢ ኣምላኽ ምስ ሰዓብቲ ኣምላኽ ብዛዕባ ተብፅሓሎም ጥቕዓት ብዛዕባ ትገብሮ መከራን ሽግርን እዩ ነይሩ ካብ ቁፅሪ 15 ክሳብ 16 ድማ ብዛዕባ ሰብ ዝመስል ዝዛረብ ሓሳብ ንረክብ ኢና ትዝክሩ እንተኾይንኩም ብዛዕባ ኣናንያን ኣዛርያስን ኣብደኔጎን ክነንብብ ከለና ናታቶም ታሪክ ክነጽንዕ እንከለና ኣብቲ ናታቶም ታሪክ ኣብቲ ጎልጎል ዱራ ጠጠው ኣብ ዝበለ ሓውልቲ እዚ ድማ እግዚአብሔር ዝበሎ ካልእ ወርቂ ብሩር ኣስራዚ እናበለ ዝኸይድ እናበለ በቲ ኣብ ውሽጡ ዝነበረ ሓሳብን እቶም ኣብ ዝሪኡ ብዘለው መማኽርቱን ሰኺሩ ንጉስ ናቡከደነፆር ብድሕረይ ዝበሃል የለን ኢሉ ወርቂ ሙሉእ ገይሩ ሰሪሑ ነቲ ምስሊ ኣብ ጎልጎል ዱራ ጠጠው ኣቢሉ ንኽስገደሉ ክገብር ከሎ እዞም ሰለስተ መናእሰይ እዚኦም ግና ኣይንሰግድን ብምባሎም ናብቲ ዝነድድ ዝነበረ መጋርያ ሓዊ 7 ዕፅፊ ከም ዝነድድ ተገይሩ ናብኡ ምስተደርበዩ ራብዓይ ምስኦም ዝተገልጸ ነይሩ ትራብዓይ ዝተገልጸ ድማ ንጉስ ናቡከደነፆር ክዛረብ ከሎ ሰለስተ ሰባት ደይኮኑን እዮም ናብቲ ሓዊ ዝደርበና ግን ንዓይሲ ወዲ ሰብ ዝመስል ዝመልክዑ ራብዓይ ሰብ እረአየንሎ ኢሉ መስኪሩሉ ከም ዝነበረ ንዝክር ኢና ኣብዚ እውን እንደገና ብትንቢት ዳንኤል ምዕራፍ 8 ካብ 15 ክሳብ 16 ምስ ነንብብ ሰብ ዝመስል ተባሂሉ ዝተገልጸ ኣሎ ካብ 19 ክሳብ 26 ድማ ምስ ነንብብ ብዛዕባ ቅዱስ ገብርኤል ተርጓሚ መልአኽ የላልየና እዚ ተርጓሚ መልአኽ እዚ ስለምንታይ ናብኡ መጺኡ ብመንከይ ተኣዚዙ እንታይ ከይ ክዛረብ መጺኡ ወብኻል ኣባሃላውን ፈልጦ ኢና ገብርኤል ብስራተ ገብርኤል ንብሎ ስለምንታይ ንንጽህትን ቅድስትን ዝኾነት ኣዶ ጎይታና ኢየሱስ ክርስቶስ ማርያም ከበስራ ስለዝመጸ ኣብዚ ኸ እንደገና ነቲ ዳንኤል ዝጨነቆ ምርድኡ ዝኣበዮ ራእይ ንዕኡ ክትርጉመሉ ከም ዝመጸ ተርጓሚ ኮይኑ ንሪኦ ኣብ ፍቕዲ 20 ትርጉም ድዑል ሜዶን ፋርስን ብንጹር ከም ዝኾነ ጽሒፉልና ንረኽቦ ኣብ 21 ድማ ትርጉም ድቤላ ዮናኒ ወይ ድማ ግሪክ ከም ዝኾነት ይቐምጠልና ካብ ፍቕዲ 22 ክሳብ 25 ድማ ምስ ነንብብ እንደገና ንእሽቶ ቀርኒ ጸኒሓ ኣብ ክንደይ ከም እትምቀልን ክሳብ ኣብ መስፍን ሰማይ ከመይ ከም ትትስእ ይገልጽ መስፍን ሰማይ ተባሂሉ ዝጽዋዕ መን እዩ እዛ ንእሽቶ ቀርኒ እዚኣ ክሳብ መስፍን ሰማይ ከም ትትስእ ድሕር ከዓ ተቐርኒ ኣብ ክንደይ ከም ትምቀል እውን እዩ ዝነግረና ኣብ 27 ድማ ምስ ነንብብ ዳንኤል ነቲ ራእይ ዝሃቦ ምላሽ ትገልጽ ብዛዕባ እቲ ራእይ ዝሃቦ ምላሽ ዝተዛረቦ መልሲ እንታይ ከም ተዛረበ እዩ ዝነግረና ኣብ ቁፅሪ 27 ከይና ምስ ነንብብ ኣብዚ ስለምንታይ ከም ዘድልይና ነቲ ቅዲ ትንቢት ዳንኤል ምዕራፍ 8 ብክንድዚ ዝኣክል ምፍላጡ እንታይ የድልየና ምፍላጡ ዘድልየና
نفس وكف قصري معرف شمونت أقدمنا انتاي يزارب الله انتاي يبلا الله مردع سلازد ليناي كنردع انت زي كإلنا قدمنا ولا خم كال إصعينا ننبوه مصحفتي أنبيبنا يطراي كنحلف مبر انتاي كبل كمزدا لي خيفلتنا ترقمون كي تردعنا كترف سلازخئلي سلازي مصحف تنبيت دانيال كون رأي ولا كله مصحف قدوس كننبوه خلنا بمنفس أملاخ كوينا بتصالات قريبنا أملاخ متان خقلصلنان كمهرنان تحتيلنا كخوني تزقبؤه كمز مسخون كال أيكونن زمهرنا منفس أملاخ بعلو كمهرنا منفس أملاخ بعلو قال بقال قلصي خقبرلنا كردعنا سلازي تنبيت دانيال مردؤ زدلينا نزئيو قال سبات استحتما مصحف يبلون ديوم كنكم ايكونن نعنا يتصحفلنا نتم بفلاي اب غزي مودعتا زلنا كان اي قال كابت كندي ملليتات وي بحريات دانيال شمونته انتاي نيوم زبلو كنرئينا كتصحف كله كمتي ابتنبيت دانيال معراف كلتن شوعتن استقلصه بأرمايست زي كونس بإبرايست يتصحفو نرخبو حزتن بدانيال كلتا ولا شوعتا بأرمايست يوم تصحفهم تذكرون تخينكم أم معراف كلتا اتم أبناي نابكادناتور زدالو كوليج آتيوم سلطنا زوسدو كلداويان فلاتات ترغمتي طنقلتي مهورات تباهيلم زغلصو كلهم قطاس نتي حلمي نغاروني ترغمون نغاروني ابزبالهم غيزه بقانقا ارمايست كزاربو خلو ونغوس كمزي ناتكاز ولا نغرسي ايغطمنان كمي ناي بوتاتو اون فلاطاتن مهوراتن سلازنبرو ايو افتمونغو حلمي كيتنغرنا ترغم اين زاربن ناتكان بين ايو حلم نغرنا مو ترغمو خنغركايلوم كزاراربو خلو نذكرينا حزقن ازي معراف شمونته تصحفو زلو بإبرايستي ايو بقانقا إبرايست كال تاريخ كوينو نرخبو بزخ دانيال شمونته حدش مكففال مصحف دانيال يجمر كاب حدا حساب شو عتا زلو خالق عندنا خم معراف شمونته كال مكففال مصحف دانيال ينا نرئي قداموت معرفات دانيال زيادة أحزاباوي زنبالن مأذان كهلوان انكولو ياو ناتزاربنا يزمصانا اندي زاغيد أحزاباوي أقلالصو أبهالو كله مسمدراوي منغستي مسمدراوي مغزاتي بانسسا مرور بسبعاوي قانقا خردو بزخئل بورقدو بروردو غله نايت معدنات واغا ناورد مخاد حيلن سلطانن نايتوم نغستاتون كومو مخانو كند ورقي زمص خمزيلو كيدو مچرشتا اب لملم مريتن اب حصينن كمزبصحه رينا نيرنا ازين أحزاباوي زنبالن مأذان زنبرانيان معراف شمونته غنا ناب أيهوداوي أتوكرو يغير منفساوي تحستو زلو خويني متص ات منفساوي نبرن مالته يكونن
መንፈሳዊ መጽሐፍ ትዛንታውን መንፈሳዊ ቲ ዛንቱ خزارበ خሎ خردአና ብዝኽእል ቋንቋ ግን ከዓ ነዚ ሁሉ ዝነግረና ዝጸንሐ ነዚ ሁሉ خزارበና ዝጸንሐ ከይዱ ናፍቲ መንፈሳዊ ትሕስቶ ዘለዎ ከም ተቀደም ኢልና ዝበልናዮን ዝራአናዮን ናብ ሰማያዊ ቤተ መቅደስ ክስሕበናን ክወስደናን ስለዝደለዩ ስለዚ ንሕና አተኩሮና ናብ እዩ እቲ ብዛዕባ ጽብቕቲ ምድሪ ቅዱስ ህዝቢ ቤተ መቅደስን መስዋዕትታትን ከምኡውን ገብርኤል መልአኽን ዝገልጽ መወከሱ ሁሉ ንአይሁድ ኢየሩሳሌም ኣብ ቤተ መቅደስ እዩ ዘመልክት ኩለን ኣብዚ ዝረአናየን ነስተውዕለን ኣብቲ ምዕራፍ 8 ምስ እንመጽእ ዝተጸብጸበ ሓሳባት ኣሎ ብዛዕባ ቅዱስ ህዝቢ ኣሎ ብዛዕባ ጽብቕቲ ምድሪ ኣሎ ብዛዕባ ቤተ መቅደስ ኣሎ መስዋዕትታትን ኣሎ ገብርኤል ኣሎ መልአኽ ኢየሩሳሌም ከምኡን ናይ ቤተ መቅደስ አገልግሎት ዝምልከት እውን ምንጻህ ቤተ መቅደስ እውን ይዛረብ እዚ ሁሉ ናበይ ገጽና ክንምልስ ስለዝደለየና እዩ ዛጊድ ብኸምዚ መጽኢኹም ኣለኹም ሕዚ ግን ቅንዒልኩም ድማ ናብ ሰማይ ክትጥምቱ ጀምሩ እዩ ናብ ሰማይ ክንጥምት ደሊና ዘሎ ተስፋናን ዘለዓለማዊ መንበሪናን ኣብ ሰማይ ስለዝኾነ ጥራይ እቲ ንጉስና ኣብ ሰማይ ስለዘሎ እዩ ዘለዓለማዊ ንጉስ እቶም ናይ ምድሪ ነገስታት ሓደ ድሕሪ ሓደ እናተተኻኽኡ ኣብ ርእሲ ዝኸዓ እንደገና እቲ ምትኽኻእ ብኹይናት እቲ ሓደ ነቲ ሓደ ጥፊኡ እቲ ሓደ ነቲ ሓደ ደምሲሱ እዩ ነይሩ መንግስቲ ኣምላኽ ንምእታው ንሓደ ምጭፍላቕ ወይ ነቲ ሓደ ምጥፋእ ኣየድልየናን እዩ ስለዚ ናብ ሰማይ ገጽና ንኽንጥምት መንግስቲ ኣምላኽ ንኽንጽበ ኢሉ እውን ናብኡ ንኽንከውን እዩቲ ኣምላኽ ደሊና ዘሎ ሓሳባት እውን ንሱ እዩ ኣብ ምዕራፍ 8 እውን ዝገልጾ ዘሎ ነዚ ሓሳብ እዚ እዩ እቲ ሙሉእ ራእይ ትንቢት ዳንኤል ምዕራፍ 8 ናይ መወዳእታ ግዜ ዝምልከት ኮይኑ ኢና ንረኽቦ ብዛዕባ ናይ መወዳእታ ግዜ ክንብል ከለና ገና ንቅድሚት ብዛዕባ ዝመጽእ ነገር ኣይኮናን ክንሓስብ ዘለና እንታይ ደኣ ንሕና ባዕልና ዘለናሉ ግዜ ናይ መወዳእታ ግዜ እዩ ትዝክሩ እንተኾይንኩም ኣብ ትንቢት ዳንኤል ምዕራፍ 7 ክነጽንዕ እንከለና ኣብ ግዜ ሻድሻይ መንግስቲ ከም ንርከብ ርኢና ነርና እቲ ሻድሻይ መንግስቲ ድማ ድሮ መገዲ እናጸረገ ኩነታት እናመቻቸወ ነታ ቆሲላ ዝነበረት ንእሽቶ ቀርኒ ቦታ ንኽትረክብ ስልጣን ንኽህልዋ ገዛኢት ዝዓለም እዚ ንኽትከውን የጣጥሑላ ከም ዘለው ርኢና ነርና ስለዚ ኣብ መወዳእታ ግዜ ኢና ዘለና እዚ ምስኮነ ዝተረፈ ነገር እንተሎ እቲ ሻብዓይ መንግስቲ ምግላጹ ወይ ምምጹእ እዩ እቲ ሻብዓይ መንግስቲ ድማ ጎይታና ኢየሱስ ክርስቶስ እዩ ታ ንእሽቶ እምኒ ካብ ከረን አንከራርያ ትወርድ ነቲ ሉምሉም መሬት ሻድሻይ መንግስቲ ኣብ እግሩ ትወቅዕ ስለዚ ምዕራፍ 8 ተመሊሱ ኣብ ምዕራፍ 7 ክልተን ዝተገልጸ ብዝያዳ ግልጺ ክገብረልና ዝተቐመጠ ሓሳብ እዩ ስለዝኾነ እውን እቲ ናይ መወዳእታ ግዜ ንገና ዝኸውን ጌርና ኣይንጸበ
ናይ መወዳእታ ግዜ ሕዚ ዘለናሉ ግዜ እዩ እና ዝዛረብ ዘሎ ትንቢት ዳንኤል ምዕራፍ 8 ብዛዕባ ዝሕዚ ዘለናሉ ግዜ ብዛዕባ ናትና ግዜ ዝዛረብ ዘሎ ብዛዕባ ህይወትና እና ካብቲ ዘለናሉ ኩነታት ወፂና ዕንትና ክጥምታ ዘለዎን ናብቲ ቤተ መቅደስ ጎይታና ኢየሱስ ክርስቶስ ዘለዎ ናብ ቅድስተ ቅዱሳን እዩ ክኸውን ዘለዎ ድሓር እዚ ክኸውን ከሎ ምድሓን ክኾነልና እዩ ስለምንታይ እቲ ኣብ ቅድስተ ቅዱሳን ዘሎ ብናይ ባዕሉ ደም ዝኣተወ ኣብ ክንዳና ኣብ ቅድሚ እግዚአብሔር ኣቦ ክረኣየልናን ከማልደልናን ዝኣተወ ስለ ዝኾነ እዚ ድማ ብዛዕባ እቲ ናይ መወዳእታ ግዜ ምዃን ኣብ ትንቢት ዳንኤል ምዕራፍ 8 ሰለስተ ግዜ ተገሊጹ ኢና ንረኽቦ ኣብ ፍቕዲ 17 እንታይ ይብለና እዛ ራእይ እዚኣ ብዛዕባ ግዜ መወዳእታ እያ እሞ ኣስተውዕል በለኒ ኣብ ቁጥሪ 17 ብዛዕባ ግዜ መወዳእታ እያ እሞ ኣስተውዕል ንዳንኤል ኣብቲ ዝሪኦ ዝነበረ ራእይ ክርኢ ከሎ እዩ ዝተነገሮ ከስተውዕል መታን ስለምንታይ ናይ ግዜ መወዳእታ ራእይ ስለዝኾነ እውን ከምቲ አንተይ ዝበልክዎ ካልእ ግዜ መወዳእታ ይንፀበ ኣብ ግዜ መወዳእታ ኢና ዘለና ኣብቲ ዳንኤል ዝነበረሉ ግዜ ይኮነን እዩ ንሕና ዘለናሉ ግዜ እዩ ኣብ ፍቕዲ 19 ድማ ንሱ እውን በለ እዚ ብዛዕባ እቲ እተመደበ ናይ መወዳእታ ግዜ እዩ እሞ እነሆ ነቲ ኣብ መወዳእታ ግዜ ቁጣዓ ዝኸውን ከፍልጠካ እየ ዝኸውን ቁጣዓ ኣሎ ነቲ ቁጣዓ እንታይ ከም ዝኸውን ከፍልጠካ ኢልዎ ኣሎ ብዝኾነ ግን እንደገና ደጊሙ ኣብ ቁጥሪ 19 ዝዛረብ ዘሎ ብዛዕባ እቲ ተመደበ ናይ መወዳእታ ግዜ እዩ እሞ ዝተመደበ ዝተፈለየ ዝተቐመጠ ስለዚ እዚ ግዜ እዚ ካልእ ግዜ ኣይኮነን ኣብ ፍቕዲ 26 እዚ ራእይ ንርሑቕ ዘመን እዩ እሞ ሕተሞ በቲ ዳንኤል ዝነበረሉ ግዜ ስለ ዘይነበረ እዩ ምሕታም ዝተሓትመ መጽሓፍ ዝተዓፀወ መጽሓፍ እንብል ዘለና ደጋጊም ዝበሃል ዘሎ ተደጋጊሙ በዝን ወድዝን ሓሳባት ግን ተሓቲሙ ወይ ተዓፂዩ ዝተረፈ ዘይኮነስ እዚ ራእይ እዚ ትሪኦ ዘለኻ ራእይ ንርሑቕ ዘመን ነይናይ ርሑቕ ዘመን ንዓና ንሕና ንዝበፅሕናሉ ንሕና ንዘለናሉ ግዜ ከም ዝኾነ እዩ ዝነገሮን እምበር ኣብ መንጎቲ ኣብ ምዕራፍ 8 ዘሎ ራእይን ቅድሚ ሕጂ ዝነበረ ራእያትን እንታይ ዝምድናታት ኣሎ ነዚ ሓሳብ እዚ ቀፂልና ንሪኦ ክኸውን ከሎ ቅድሚ ነዚ ሓሳብ እዚ ምርኣይና ነቲ ክሳብ ሕዚ እናርኣናዮ ዝመፃና መደብና ጸሎት ጸሊና ክንዓፅዎ ኢና ስለዚ በቲ ዝሰማዕናዮ ብምስትውዓል ቃል ኣምላኽ ተገሊጹልና ኣንቢብና ተረዲእና ክንመላለስ ዘኽእል መንፈስ ኣምላኽ የድልየና እዩ እሞ መንፈስ ኣምላኽ ኩሉ ሻዕ መታን ክዛረበና ኢሉ እውን ንልባትና ከቕንዕ ክኸፍት ምክንያቱ ንሕና ኣብ ደገ ልባትና ዝኩሕኩሖ ክርስቶስ ኣብ ደገ ኮይኑ እዩ ነቲ ኣብ ደገ ኮይኑ ዝኩሕኩሕ ዘሎ ክርስቶስ ልባትና ምስ ንኸፍተሉ
ቃል አምላኽ ክንምገብ ብቃል አምላኽ ክንህነጽ ኢሉውን ህይወትና ተለዊጡ ነቲ ናብ ሰማይ ገጽና ንኽንጥምት ዝደልየና ዘሎ ጎይታናን መድሓኒናን ኢየሱስ ክርስቶስ ክንጥምት ንኽንጅምር የኽእለና ስለዚ መንፈስ አምላኽ የድልየና እዩ ክምህረና ዝኽእል ንሱ እዩ ዝተሓብአ ምስጢር መሲሉ ዝስማዓና ነገራት ኩሉ ክገልጸልና ዝከኣሎ ንሱ እዩ ስለዝኾነ እውን መንፈስ አምላኽ መታን ክራኸበና ኩሉ ሻዕ ድማ ንሱ በቃሉ ክገልጸልና ናብኡ ክነቕንዕ አምላኽ ይሐግዘና ነዚ መደብና እዚ ብጸሎት ከምቲ ዝጀመርናዮ ብጸሎት ክንዓጽወና እሞ ሓቢርና እንጸልይ ለዋህ ፈቃር ዝኾንካ እግዚአብሔር አቦ እነሆ ሓደ ኻባታትና ክጠፍእ ዘይትደሊ ግን ከዓ ኩላትና ወረስትን ገጠምትን መንግስትኻ ንኽንከውን እትፈቱ ኢሉውን ነዚ ኣፍ ደገዚ ዝኸፈትካልና እትዕድመና ዘለኻን ስለ ዝኾንካ ነመስግነካ ነዚ ዕድመዚ ተቐቢልና ጎይታ ከምቲ ንስኻ እትፈትዎን እትኸብረሉን ምኻድ መታን ክንክእል ብመንፈስካ ከተበርታዓናን ከተኽእለናን አምላኸየይ ወረስትን ገጠምትን መንግስትኻ ንምዃን ድማ ከተብቃዓናን ነማሕጽነካ እነሆ ምሳናኹን ኣካይዳና ጸብቕ መመገድና ምርሓና እዒንትና ኩሉ ሻዕ ኣብቲ ዘለኻሉ ቅድስተ ቅዱሳን ዝጥምታ ናባኻ ጥራይ ዝሪኣ ክኾና ኣብቃዓና ስለቲ ህያዋይ ዝኾነ ሽምካ ኢልካ ጸሎትና ኩሉ ስማዕ አሜን واتساب سعرو بزلو خلات على كوننا كفلت عبد الكل تبل على تحتي تلوتنا برقو زحاشت تبل زخب امتيو زحاشت تبل زخب امتيو عتي زقون زلون عزا خلاها مدري يرد انديو زلون ناي عالم فتاري قدمي نوح زمان كمتي تنقرن ملكتات انديو عبكن دمت عما عالم كتكون عرب عبكن دمت عما
كمتيو يسوس كمتيو كقلتيو قويتا كقلتيو كوستنا بحداش بيتنا كمتتنيتنا كوستنا بحداش بيتنا كمتي حلمنا كمتيو يسوس كمتيو كقلتيو قويتا كقلتيو كوستنا بحداش بيتنا كمتتنيتنا كوستنا بحداش بيتنا كمتي حلمنا واتساب بسعرو بزلو خلات على كوننا كفلت بالتلقى تبلع لتحتي كلوتنا برقو زحاشن تتصبح زخب أمتيو زحاشن تتصبح زخب أمتيو ምድርን ሰማያትን ዝገበረ ሁሉ ይርእ እንዲሁ ዘሎ እቲ ፈጣሪ ባዕሉ ሰማይ ዝዘርግሐ ከይተኸለ ዓንዲ ክመጽእ ቀሪቡ كهبنا فردي عبي كوني خوين اتي مسكب ناتنا ترفت دون خون ويسك وسطنا ترفت دون خون ويسك وسطنا كمتيو يسوس كمتيو كقلتيو قويتا كقلتيو كوستنا بحداش بيتنا كمتتنيتنا كوستنا بحداش بيتنا كمتي حلمنا كمتيو يسوس كمتيو كقلتيو قويتا كقلتيو كوستنا بحداش بيتنا كمتتنيتنا كوستنا بحداش بيتنا كمتي حلمنا دمسي حق سمعنا
يسوس يزدهن نتي ورزرقحو يسوس يزدهن نعلم عبصحونا معبلكو واسقرو نقدميت بتزازو يسوس يزدهن بمعبل عبصحوه يسوس يزدهن نحاتي عنقرو يسوس يزدهن دسيتاتي زمرا بحرك آيكالي مدري وين الالتبان يسوس يزدهن عبتي وق زمرو يسوس يزدهن بموتون بهيوتون يسوس يزدهن عبقاهي ونزمرو لبي مهرت مستلم زمرو موت مسعار يسوس يزدهن بنفاسات نقرو يسوس يزدهن حزبتات باهي بلوم يسوس يزدهن عاويلكم مدحان بلو بعتلتات أخرانن نزي مزمور عوتنا يسوس